ቴንክ ዩ፣ ቴንክ ዩ ዶክተር። እሞ ቀጺላ ትቐርብ ዘላ ሕቶ ምናልባት ኣብ ተራ ሰብ ክህልውና ክእሉ እዮም፣ ኣይትሓዙለይ ድሕር ሓሊፈ ኮይነ። ካብ ፌስቡክ ዝመጻትና ሕቶ እያ እዚኣ። ብቴሌፎን ክከታተሉ ጸኒሖም ብቴሌፎን ደዊሎም ዝሓተቱና ሕቶ እያ። ኣይ ቲንክ ምስዛ ናይ ሕጂ ዘላ ዋላ ብቐጥታ ርክብ ተዘይብላ ግን ብገለ መልክዕ ከኣ ካብቲ ክትገልጾ ዝወዓልካ ናይ ሎም መዓልቲ እዩ። ተስፋ፣ ናፍቖት፣ ዝተፈላለየ እቲ ናብ ስትረስ ከእትወና ዝኽእል ብዙሕ ጠንቅታት ከም ዘሎ ጠቒስካልና። ሓንቲሲ ኣይዘከራን እሞ እዚኣኸ ብኸመይ እዩ ዝሪኣ ትብል ሕቶ ኣቕሪባ። ቅንኢ ትብል። ቅንኢ ኣብ ዝተፈላለየ መልክዕ ክኸውን ይኽእል እዩ። ብሃፍቲ ናይ ሰብ ትቐንእ፣ ብትምህርቲ ናይ ሰብ ትቐንእ። እቲ ሕጂ ቀሪቡ ዘሎ ሕቶ ግን ብፍቕሪ ቅንኢ፣ ዋል ሰብኣይ ካብ ሰበይቱ ምስ መን ትዛረቢ ኔርኪ፣ ምስ መን ተዕልሊ ኔርኪ ኢሉ ይቐንእ፣ ወይ ሰበይቲ ከምኡ። እቲ ዝርእይዎ ዋላ እውን ዘይሓቂ ክኸውን ይኽእል እዩ፣ ዋላ ንሳቶም እውን ዝኣምኑሉ፣ ግን ዋእ፣ እንታይ ኮይኑ እዩ መዓልኪ ኢሉካ ሓሊፉ፣ ወይ ከኣ ከመይ ገይራ ደኣ ኣብቲ ኮይና ትጥምተካ ነይራ ገለ ብዝብል ዋላ ትም ኢልካ ሓቅነት ዘይብሉ ዘልዕሎ ቅንኢ፣ ኣብ ጸገም ዝኣትዉ፣ ከምኡ ዓይነት ጸቕጢ ዘጋጥሞም እውን ኣለዉ። እዚ ኸ ብኸመይ እዩ እቲ ጠንቁ? ማለትሲ ጠንቁ እንታይ እዩ? ከመይ ከ ክነወግዶ ንኽእል? ብኸመይ ክውገድ ይኽእል ዝብል ሕቶ ይመስለኒ። ኣይ ቲንክ ኣብ ፌስቡክ ነዛ ሕቶ እዚኣ ትከታተልዋ ዘለኹም፣ ብፍላይ ድሓተትካ ነዚኣ ክትሰምዓ ነታ መልሲ ይላቦ። እንድሕር ደኣ እታ ተሓትታ እንድሕር ደየ ጸበቕክዋ ኸኣ ደጊምካ ክተቕርባ ትኽእል ኢኻ፣ ዝያዳ ክትበርሃልካ ምእንቲ እታ ሕቶ። እሞ ዶክተር፣ ኣይ ቲንክ እታ ሕቶይ እንድሕር ተረዲኣትካ ኮይና፣ ቅንእን እሱ ደስዕቦ ጠንቅታትን ፈውሱ ኸ እንታይ እዩ እያ ትብል፣ ብሓጺሩ ማለት እዩ። እዚኣ ሕጂ ዳርጋ ካብቲ ተውፅኣና ኣላ ማለት እዩ፣ ካብቲ ርእስትና። ግን ሓደ ኔጋቲቭ ኢሞሽን እንዲዩ ቅንኢ፣ ጀለሲ፣ ጀለሲ። ኣኽፍእ እንተቢልናዮ እውን ኣነ ከማን ከምፅኣ ደልየ ነይረ ቅድም ኣብዚ ናህና ኣስተምህሮ ምሕሳድ፣ እዛ ምሕሳድ ትበሃል ቅንኢ ከማን ዘይኮነሲ ምሕሳድ ብናይ ካልኦት ዓወት፣ ብናይ ካልኦት ጽቡቕ ዘይምሕጓስ እያ ተስምዕ እታ ምሕሳድ። ቅንኢ ግን እዚ ጀለሲ፣ ኣይ ቲንክ እዚ ሓደ ኢሞሽን እዩ፣ ኦብቪየስሊ። ፕሮባብሊ እቲ ጀለሲ ዘለዎ ሰብ፣ ኤገይን ንወፅእ ኣለና ካብቲ ርእስትና፣ ግን እቲ ጀለሲ ዝሕዞ ዘሎ ሰብ ብፍላይ ብፍቕሪ እንተ ደኣ ኮይኑ ሲ፣ ንኽልቲኡ ሰብ ክትፍትሾ ኣለካ። እቲ ዝቐንእ ዘሎን እቲ ዘቕንእ ዘሎን። ንኣብነት ሰብኣይ እንተኾይኑ ዝቐንእ ዘሎ እንታይ ስለ ዝኾነ እዩ ወይ እንታይ ባህርያት ካብታ ሰበይቱ ስለ ዝረኣየ እዩ ዝቐንእ ዘሎ? እምነት ስለ ዘይብሉ ድዩ? እምነት ተዘይብሉ ኸ እንታይ ስለ ዝረኣየ? ምስ ካልኦት እንታይ ክትገብር ስለ ዝረኣያ? ወይ እታ ጓል ተኾይና ትቐንእ ዘላ ናብቲ ሰብኣይ? ስለዚ እዚ ናይ ብነብስኻ ዘይምትእምማን፣ እዚ ናይ ሰልፍ ኮንፊደንስ ጸገማት፣ ናይ ነብሰ ተኣማንነት ጸገማት እዩ። እዚ ናይ ፖሰሲቭ ምዃን፣ ፖሰሲቭ ኣለዉ ገሊኦም ሰባት በዓልቲ ቤቶም ወይ ምስ ሓንቲ ጓል ዝምድና ተጀሚሮም ወይ ተጀሚረን ንሳተን፣ ንሳቶም እዚ ዋንነት ይመስሎም። እዚ ሕጂ ፍቕሪ እውን ኣይኮነን፣ ፍቕሪ ክንብሎ ኣይንኽእልን ኢና። ስለዚ ብርእይቶይ ሰልፍ ኮንፊደንስ የለን፣ ዋንነታዊ፣ እዚ ንብረተይ እዩ ከም ምባል እዩ ዘምስል። እዚ ተዛረብሉ፣ ተዛሪብካ፣ እዋ፣ ኣነሲ ብእምነት እየ ዝኸይድ፣ ብእምነት እየ ዝሓድር ኣብዚ ገዛ እምበር፣ ካብ ደቂቕ ናብ ደቂቕ እውን ክትርእየኒ ኣይትኽእልን ኢኻ። ኣብዚኣ ሕብእ ኢለ ከይደ ዝኾነ ክገብር እኽእል እየ። ስለዚ ቃል ኪዳን ገይረ ኣነ ምሳኻ፣ ኣነ ብፍቕሪ ምሳኺ ክጓዓዝ እየ ዝደሊ። ካልእ ዝገበረት ትግበር ናታ ክስታይ እዩ ማለት እዩ። ኣንተ ዘይረኺብካ ጭብጢ፣ እታ ጭብጢ ንብላ ዝወዓልና። እዚ ግን ፊሊንግስ ይመስል። ጀነራል እንድሕር ሪኢኹም እዚ ስምዒት፣ እዚ ፍቕሪ፣ እዚ ፊሊንግስ፣ ፊሊንግስ ኩሉ ግዜ ትሩ ማለት ኣይኮነን፣ ሓቂ ማለት ኣይኮነን። ሕጂ ሓንቲ እንድሕር ጠርጢርዋ ወይ ተጠርጢራቶ ንበዓል ቤታሲ፣ ፊሊንግ እዩ እዚ። ሓቂ ማለት ግን ኣይኮነን። ግን ሰብነትና ንፊሊንግ ንሓቂ ክፈላልዮ ኣይክእልን እዩ። ንስኻ ብልሕፂ ዝተራእየስ፣ ተመን ዝረኣየስ ብልሕፂ ተዳህለ ዝበሃል ዘረባ ኣለና። ነቲ ልሕፂ እንተ ደኣ ተመን እዩ ኢልካ ኣሚንካሉ፣ ልክዕ ከም ተመን ሓንጎልካ ከም ተመን ገይሩ ናይ ስትረስ ምልክታት፣ እቲ ፋይት ኦር ፍላይት ዝበልናዮ ዓንተቦ፣ ልብኻ ድግድግ ይብል፣ ብዝሒ ደም ገለ ዝበልናዮ ከምኡ ይገብር፣ ነቲ ዘይጓዳእ። ስለዚ እዚ ፊሊንግ እዩ። እዚ ኸዓ ብምርድዳእን ብምዝርራብን ክእለ ይከኣል ደኣ እምበር፣ ናብ ፀቕጢ፣ ምናልባት ሰብ ፀቕጢ ክህልዎ ይኽእል እዩ፣ እቲ ከምኡ ዓይነት ኢንሰኪዩር ዝኾነ ሰብ። ግን ካብቲ ርእስትና ዳርጋ ቁሩብ ፍልይ ዝበለ ይመስል፣ ግን እታ ሕቶ ኣገዳሲት እያ፣ እዋናዊት እያ። ከምኡ ሰባት ኣለዉ። ነቲ ዝጥርጥርዎ ዘለዉ ሰብ እውን ፀቕጢ የምፅኡሉ እዮም። ስለዚ ፀቕጢ የምፅኡሉ ከም ዘለዉ ፈሊጦም ካብቲ ተግባሮም ክቁጠቡ ከም ዘለዎም ምርድዳእ ጥራይ እዩ። እዚ ካልእ ዓሚቕ ዝኾነ ክስታይ ዘድልዮ ኣይመስለንን። ታንኪዩ፣ ወዲአ ኣለኹ። እሞ መን እዩ ዘሎ? ወጋሕ፣ ሓድነትና ድያ ዋላ ጎተና እዩ ዘሎ? ኣነ ኣለኹ። ግዜ ክሳዕ መዓስ እዩ? ግዜ እንድዒ ጎተና፣ ግዜ ክሳዕ እስከ ሕቶታት ክንደይ ከም ዘለና ክንርኢ እሞ፣ ደሓን፣ ኣውደ ኣመት እዎ ክነፋንወካ ኢና። ሕጂ ሲ ሓድነትና መን ኣሎ? እስከ ሓደ ኣለና። ሓደ ኣለና። እምበር ሓደ እሞ ክነፋኑ፣ በቃ ክንዓጽዎ፣ ኣውደ ኣመት እዩ እውን ብመሰረቱ ንዓጽዎ። እሞ በቃ፣ ሕልፍዮ ሓድነት። ሕራይ ንጉስ ሰላም እንድሕር ኣለኻ ኮይንካ፣ እታ ማይክ ሓዛ እሞ ክቡር ሓው፣ ናባኻ መድረኽ። ኦኬ፣ የቐንየለይ፣ ኣድሚን፣ ክቡር ጋሻና፣ ነቲ ግዜኻ ወፊኻ ሞያኻ እውን ኣብዚ ዘካፈልካና የመስግን። እቲ ናይ መጀመርታ ሕቶይ፣ እቲ ከም ሕብረተሰብ ንርከበሉ እቲ ኢሞሽን ኣስካላና ብጣዕሚ ትሑት ከም ዘሎ ነጊርካና። ከም በዓል ሞያ እንታይ ትምዕደና ነቲ ሕብረተሰብ ነቲ ኢሞሽኑ እንደገና ከላዕል ክንገብሮ ዘሎና ከም ደንበ ፍትሒ፣ ሳይኮሎጂካሊ ከም ማሳጅ ክኸውን ዝኽእል ሜላታት፣ ከም በዓል ሞያ እንታይ ክግበር ኣለዎ? ብዙሕ ግዜ፣ ንኣብነት ንብል፣ ኣብዚ ክንካታዕ ከለና እውን ብዙሓት ንፉዓት ኣድሚናት ኣለዉ፣ ክሟገቱ ዝኽእሉ፣ ምስ ማንም ክንሟገት ንኽእል። እቲ ጸገም ዝፍጠር ኣበይ እዩ? ኣብቲ ኮሚኒኬሽን ብሬክ ዝግበር ብሪኣክቲቭ ማይንዶም ክመፁ ከለዉ፣ ንኣብነት ንበል፣ ተጋሩ ናይ ዓድና እዮም እዚ ዝገብሩ ዘለዉ፣ ኣብ ዓድና ተወሊዶም ዝዓበዩ ኢለ ክዛረብ ከለኹ ገና ነገረይ ከይወዳእኹ በታ ተጋሩ ስለ ዝበልኩ ንጉስ ሰላም፣ እሱ ኣድሚን ናይ ሩም ኣይኮነን ዋላ እንታይ ሽሙ ኣብታ ርእስቲ ሒዝዋ ዝመፀ ኣይኮነን። ኣብታ ሕቶ እኳ እየ እኮ ክመፅእ። ሳይኮሎጂካሊ ኢፌክት ኣለዎ። ሕጂ ነቲ ኮሚኒኬሽን በታ ወርድ ጥራሕ ገና ከይወዳእኻ ኔጋቲቭ ይርእየካ እቲ ሰብ። ንምንታይ? ኣብቲ ማይንዱ ኮሚኒኬሽን ከይተወደአ ከሎ በታ ወርድ ጥራሕ ንዓኻ ብሬክ ይገብር። እዚ ዓይነት ናይ ኮሚኒኬሽን ትሬኒንግ የድሊ ድዩ? ከመይ ጌርካ ነዚ ነገራት እዚ ክትቁጥብ ነቲ ደቂ ሰባት፣ ሕብረተሰበይ ፈሊጤ፣ ክጥንቀቕ ዘሎኒ ነቲ ሪኣክቲቭ ማይንድ ናይቲ ኣውዲየንስ ከይትንክፍ ኣብ ኮሚኒኬሽን ክጸንሕ ዘሎ ቃልሲ ብኸመይ ትገልጸልና? ሓደ ሙያ ነይሩ መቸም ይሕግዝ ይብል። Thank you. ማይክ ፍሪ። ጽቡቕ። ዶክተር፣ እስከ ኣብኣ ከለኻ ክነራጉዳ ዶክተር፣ ንጉስ ሰላም። ትሰምዓኒ ኣለኻ? ኣብኣ ከለኻ ክነራጉዳ ምእንቲ፣ I think ብገለ መልክዓ ሓጋዚት እያ እዛ ተስፋ ሰላም፣ ንጉስ ሰላም ሓቲትዋ ዘሎ ብገለ መልክዓ። እዚ ጸገም እዚ፣ እዚ ገዛና ንኣብነት ዕላማ ኣለዎ። ንኤርትራዊ ታሪኽ፣ ንኤርትራዊ ጅግንነት፣ ንኤርትራዊ ባህሊ፣ ያታ፣ ልምዲ፣ ንዕኡ ከናእስ ዝብገስ፣ ንዕኡ ከቃልል ዝብገስ፣ ንዕኡ ከቆናጽብ ዝብገስ፣ ጀጋኑና ዝጸርፍ ኣብዚ ገዛ ዕድል ኣይወሃቦን እዩ ንብል። በቲ ሓደ ደገፍትን ተቃወምትን ነዛርብ ኢና። ስጋዕቲ እዚ ክብሪ እዚ ስጋዕ ዘይተጋህሰ። ሕጂ ብገለ መልክዕ ኣለና። እዚ ሽግርና ቀንዲ ኣብ ከምዚ በጺሕና ዘለና ኢሳያስ ብመበቆሉን ንዕኡ ዝመስሉ ሰባትን ስለ ዝኣኻኸበ እዩ ኢልና ንኣምን ሰባት ኣለና። ገለ ከኣ ኣለዉ፣ ኖ፣ ብዘይ ምትሕብባር ናይ ወያነ ወይ ናይ ህወሓት እዚ ቃልስና ክዕወት ኣይክእልን እዩ ዝብሉ ኣለዉ። ነዚ ንቃወም ከኣ ኣለና። በቲ ካልእ ከኣ ካልኦት ክውን ክህልዉ ይኽእሉ እዮም። ዋላ ንሕና ወያነ ንጽላኣያ፣ ኣምሓሩ፣ ካልኦት ካልኦት ግን ጥዑማት ህዝቢ እዮም ዝብሉ ከኣ ኣለዉ። ሕጂ ኣብዚ እንድሕር ደኣ ክንክልክሎም ፈቲና እንታይ ይመጽእ? እዋ፣ እስኻትኩም ዲሞክራሲያውያን ተባሂልኩምሲ ሓሳባት ዘይትጻወሩ ዲኹም? ንኹሉ ሓሳባት ተቐቢልኩም ተማጒትኩም ክትረትዑ ዘይትኽእሉ ዲኹም? ኣብ ዝብል ንሕና ሸንኮለል ኢልና ንጽውዖ ዓይነት ህውተታ ከእትዉና ዝደልዩ ኣለዉና። ሕጂ እዚታት ሲ ብኸመይ ትሪኦ? ምናልባት ከም ኣነ ሕጂ ክሪኦ ከለኹ፣ ዋላ ከም ኣብዚ ገዛ ንዝሳተፉ ዘለዉ ተሳተፍትን ንሕና እውን ከም ኣመሓደርቲ ናይዚ ገዛን ሲ፣ I don't know፣ ብኸመይ ጌርና ናብቲ ተኣሽሙ ናብቲ ናይ ሳይኮሎጂካል ፕሮብለም ክነብሎ ንኽእል፣ I don't know፣ ግን ከምዚ ዓይነት ጸገማት ኣለና። ሕጂ ዓንተወይ ኣብቲ ናትካ ኣዘራርባ እንታይ ኢልካ ኔርካ? ክትረዳድኡ ምፍታን ኢልካ ኔርካ። ግን ኣብቲ ዘይከውን ግን ጨርሽካ ከም ዘይከውን ፈሊጥኩም ከኣ ክትዓጽዎ ኣለኩም፣ ክትርሕቁ ኣለኩም ኢልካ ኔርካ። እዚ ገዛ ሕጂ ሓደ ምርጭኡ እንታይ እዩ? ዘየስርሖ እንድሕር ኮይኑ፣ ነቲ ዕላምኡ ዘየቐጽሎ እንድሕር ኮይኑ፣ ክዓጽዎ እዩ ዝመርጽ። ሶ፣ እታ ክብላ ዝጸንሐ ሕጂ ናይ ንጉስ ሰላም እምነቱ፣ ተጋሩ እዮም ከምዚ ዝገብሩና ኢሉ እዩ ዝኣምን። ብፍላይ ምስ ወያነ ከኣ ጽልኢ ኣለዎ፣ ንዓይ ኮይኑ ዝስምዓኒ። በዚ ከኣ ዝቃወምዎ ሰባት ከኣ ኣይሰኣኑን እዮም። ኣድሚናት እኳ ተዘይኮኑ፣ ግን ዝቃወምዎ ሰባት ከኣ ኣይሰኣኑን እዮም። ሕጂ ነዚኦም ከምዚ ዓይነት ተጻረርቲ ኣተሓሳስባታት ብኸመይ ክንተዓረቆም ንኽእል ወይ ብኸመይ ክንሃድመሎም ንኽእል? I think ብኸምኣ እንተቐረበት ዝሓይሽ ኮይኑ ኣነ ስምዓኒ። ጽቡቕ፣ ካብ ክልቴኹም ጎተናን ንጉስ ሰላምን ዝመጸ ጽቡቕ። I think ሓደ እቲ ንኣብነት በቲ ናይ ንጉስ ሰላም እቲ ተጋሩ እዮም ከምዚ ዝገብሩና ዘለዉ እንድሕር ኢልካሲ፣ እቲ ኮንትሮል ከማን ካብ እዚ ሎካስ ኦፍ ኮንትሮል ንብሎ ኣሎ። ኣብ እግዚኣብሄር ምእማን ካልእ እንድዩ። እግዚኣብሄር ግን ንዓይ ዝቆጻጸረኒ መን እዩ? ኣነ ባዕለይ እየ ዲኻ ትብል ወይስ ኣነ ጎተና እዩ ዝቆጻጸረኒ ኢኻ ትብል? ሕጂ እቲ ሎካስ ኦፍ ኮንትሮል ናህና፣ ተጋሩ እዮም ከምዚ ዝገብሩና እንተ ደኣ ኢልካ፣ እቲ መፍትሒ እውን ኣብ ትግራይ ኬድካ ኢኻ ክትደልዮ ማለት እዩ። እዚ ጌጋ ኣዘራርባ እዩ፣ ጌጋ። ምስ ከምዚኦም ከማን ኣነ መን እዩ ከምኡ ዝብል ዘሎ፣ ኦፍ ኮርስ መጀመርያ ምፍላጥ ተጋሩ እዮም ከምዚ ዝገብሩና ዘለዉ ክትብል ከለኻሲ፣ እቲ መፍትሒ እምበኣር ሕጂ ካበይ ንርከቦ? ኣብ ነብስና ኣይኮነን። ንሕና ሙሉእ መዓልቲ ክንዛረብ ዝወዓልና፣ ንክትቆጻጸሮ ትኽእል ተቆጻጸሮ፣ ንዘይትቆጻጸሮ ኣተሓሳስባኻ ቀይርካ ግጠሞ ክንብል ውዒልና ምሽ? እዚ ሕጂ ክንቆጻጸሮ ኣይንኽእልን ኢና። ኣተሓሳስባ ግን ክንቅይሮ ንኽእል ኢና። ተጋሩሲ እዋ እንታይ ስለ ዝረኽቡ ንዓና ከምዚ ገይሮም ኢልካ ኣተሓሳስባኻ ክትቅይር። ግን መን ኣምጺእዎ እዚ ዘረባ እዚ ከኣ ክንብል ኣለና። ዝመጸ እኳ ሃሂልና ኣይንሰትዮን ኢና ከም ጸባ። ከምዚ ዝብሉ ዘለዉኸ መን እዮም? ኣብቲ ጽልእ ናህናን ናይ ተጋሩን ጽልእ ረብሓ ዘለዎም ሰባት ክኾኑ ይኽእሉ እዮም። ስለዚ ካብዚ ምጥንቃቕ፣ ካብዚ ክስቶ እዩ ዘቃልጸና ዘሎ። ኣለዉ ከምኡ፣ ባይ ዘ ወይ፣ ኣለዉ ድሌት ናይ ናህና ስምረት ዘይደልዩ፣ ናህና ሓድነት ዘይደልዩ፣ ንሕና ብማይክሮ ኣግሬሽን ክንጠቓቓዕ፣ ክንነቋቆር፣ ተቃዋምን ደጋፍን እንዳበልና ዝደልዩ ኣለዉ። ግን ነዚኦም ኣለሊኻ እቲ መፍትሒ ኣብ ኢድካ ምእታው እዩ። ናብታ ናይ ጎተና ክምለስ፣ እታ ሸንኮለል ገለ ዝበልካያ፣ እቲ ዴሞክራሲያውያን እንዲኹም ከመይ ጌርኩም ኣይትፃወሩን፣ ዝተፈላለየ ሓሳባት እኮ ሊሚት ክህልዎ ኣለዎ። ሕጂ ንኣብነት ሲ ኣነ ክርስትያን እየ፣ ዓድና ኸዓ ከም ንፈልጣ ኣስላም ኣሕዋት ኣለውና፣ ፍርቆም ኣስላም እዮም። ኦኬ፣ ኣነ ኣግኣዝያን እየ፣ ኣስላም ከዓ ከምዚ እዮም፣ ከምዚ እዮም፣ ከምዚ እዮም፣ እዚ መሬት እዚ መሬቶም ኣይኮነን ዝብል ሓደ መፀኒ። ምስዚ ሲ ሃውተት እየ፣ ተዓንቶ ዝበልና ሃውተት ክትእ ኣወግድ ኢልና ምሽ ጭብጢ የብሉን። ኣግኣዝያን እንታይ ኢለ ክካታዕ ክእል ኣነ ሕጂ ምስ ሰብ እዚ? ብዘይካ ስትረስ ከምፅእ ንነብሰይ፣ ሃንደበታዊ ፀቕጢ፣ ብዘይካ ብዝሒ ፀቕጢ ደመይ ላዕሊ ክሰድድ ተዘይኮይነ። ስለዚ ምስ ከምዚኦም ሰብ ኣይ ቲንክ ደረት ክህሉ ኣለዎ ኩሉ ግዜ። ካልእ ሰብ ብሩህ መፃኢ ዶ ገለ ዶ ዝበሃሉ ኣለዉ ኢሎሞም፣ ኣነ ከማን ሰሚዐ ኣይፈልጥን ብቐጥታ። ግን ተጋደልቲ ሲ ከምዚ ነይሮም፣ ሸፋቱ ነይሮም ዶ እንታይ ዶ ዝብሉ ኣለዉ ኢሎምና። እዋእ፣ እዚ መስደመም እዩ ብሓቂ። እዚ ምስዚ ኣነ ክካታዕ ኣይክእልን እየ። በዚ ሓወይ ኣነ ምስ ሃውተት እየ ክዕልል ኣይኮንኩን፣ ኣይተሓዘለይ፣ በዓል ስራሕ እየ ኢለ ዘባእስ የብለይን፣ ምስኡ ዘቋየቕ የብለይ። ምክንያቱ ክንበኣስ ኢና ኣብ ቆይቁ እንተኣቲና ምስዚ። ስለዚ ናዚ ብሓፂሩ ነዚ ኣነ እዚ ደንበ እዚ ሕድሪ ጀጋኑና ክቡር ሽም ተሰኪሙ ዘሎ ሕድሪ ጀጋኑና እንታይ እዩ? ንጀጋኑና ንምንኣስ ድዩ? ንሕድሪ ጀጋኑና ምቁንፃብ ድዩ? ወይ ንሃይማኖታትና ክርስትያን ይኹን ኣስላም ይኹን ዘናእስ ድዩ? ከምዚ ዓይነት ኢንተርቴን ክንገብሮ እውን ኣነ ዴሞክራሲ እኮ ደረት ኣለዎ። ዴሞክራሲ መሰል ኣለና ምሽ ክንዛረብ። ሕጂ ብዛ ዓዲ ኣነ መሰል ዴሞክራሲ ኣለኒ ኢለ ኣብዚ ዕዳጋ ኣብዚ ከተማ ከይደ ሓዊ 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 ወይ ኣብ ሲነማ ኣትየ፣ ሓደ ሲነማ ኣትየ ሲ ሰብ ምልእ ኢሉ እቲ ሲነማ 500 ሰብ። ዴሞክራሲ መሰል ናይ ምዝራብ ኣለኒ ብካናዳ። ኣብቲ ሆል ኮይነ ግን ኣነ ሓዊ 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 ይነድድ ኣሎ እዚ ገዛ፣ ሓዊ ፋየር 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 እንድሕር ኢለ ብሕጊ ይሕተኒ ዶ ኣይሕተንን? ናይ ዴሞክራሲያዊ መሰል ድዩ እዚ ወይስ መኣዝኑ ዝሰሓተ ዴሞክራሲ እዩ? ስለዚ ኣነ ብወገነይ ኣብ ሓደ ኣተኣላልያ ዘለዎ፣ ኣካይዳ ዘለዎ፣ ዕላምኡ ዘነፀረ፣ ንዕላምኡ ከዓ ይንዋሕ ይሕፀር ክበፅሖ ዝደሊ ኣገባብ ቃልሲ እየ ዝኣምን ኣነ ብወገነይ። እምበር ንኩሉ ከተሐጉስ፣ ንኩሉ ንሃገርና ትጥፋእ ወይ ሃገርና ሕጂ ሲ፣ እዚ ናፅነት ሲ እንታይ ትርጉሙ? ሃገርና ሕጂ ኢትዮጵያ ይቀናቐንዋ ኣለዉ ከም ዝሪኦ ዘለና፣ ይቀናቐንዋ ኣለዉ ብዘይ ኣማትእ ባሕርና። ኣነ ሕጂ ሲ፣ እንታይ እሞ ባሕርና እሞ እንታይ ይኾነና እዩ ድሕሪ ጎረቤትና ተጥቕምሉ እንታይ ምጥቃም ኣይኮናን ዘለና፣ ወስድዎ ደልዩ ኣለዉ። ከምዚ ኤንተርቴይን ኣነ ኣይገብርን ወገነይ። ሶሪ። ሓደ ግዜ ብሓደ በዩ ሓደ መደረ ሰምዕ ነይረ ሲ፣ ሎሚ ሕጂ ንኣብነት ሲ፣ ሎሚ ሕጂ ቀዳም እዩ። ቀዳም ምዃንና ብዘይካቶም ኣብ ኣውሮጳ ዘለዉ ገለ ምናልባት ናብ ሰንበት ዶ ከይዶም ይኾኑ ገጾም ቀዳም እዩ እዚ ካናዳ። ሎሚ ሲ ቀዳም ኣይኮነን ሰንበት እዩ እንድሕሪ ኢለ ኣነ ሲ ምሳይ ብኸመይ መልክዕ ትካትዑ? ሰንበት እዩ ኣንቱም ሰባት እንታይ ፕሩፍ ኣለኩም እብለኩም ኣነ። ስለዚ እቲ ዕላማና እዩ ዝውስኖ። መን እዩ ኣብዚ ዝኣቱ፣ መን እዩ ተቃዋሚ? ተቃዋሚ ኣነ ህግደፍ ጽቡቕ ኣሎ ዝብል ኣምጽዎ ይምጻእ። ግን the burden is on him. The burden is on him to give a proof. ትዛረቦ ዘሎ ፕሩፍ ንክህበኒ። ኣነ እኮ ብዛዕባ ዓደይ ሓንቲ ሕማቕ ነገር ክዛረብ ኣይደልን እየ ብፍጹም። ማይ ክህልዎ ይደሊ ዓድና፣ ጽርግያና ማሕማሕ ዝብል ከምዚ ናይ ካናዳ ክመስል ደልዮ፣ ጥዕናና ዶክተራት መሊኦም፣ ሳይካትሪስት መሊኡ፣ ኣፋውስ መሊኡ ክርኢ ደሊ። ዕረ እንዳጠዓመኒ እኮ ኣነ ብዛዕባ ዓደይ ከምዚ ኣሎ ማይ የለን ክብል ከለኹ ኣነ ዕረ ይጥዕመኒ። ማይ ኣይወቕዐን ኣብ ዓድና እንተልካዮም ግን ገለ ኣለዉ ንፈልጦም ሰባት ኣብ ዓድናስ ለዘበን ማይ ኣይወቕዐን ክራማት እስቲ ዝወቐስካ መስሎ። እዋእ ግደፉ እባ በጃኹም። መናብርቲ ኢና እኮ ከምታ ዝበልናዮ መናብርቲ ኢና። ዕላማና እኮ ሓደ እዩ። ስለዚ ዕላምኡ እንታይ እዩ እቲ ሰብ? ዕላምኡ ንምፍንጫል፣ ንምፍልላይ፣ ህውከት ንምፍጣር እንተኾይኑ እዚ ባይታ እዚ፣ እዚ መድረኽ እዩ። እዚ መድረኽ እዩ። ርዝነት ዘለዎ ረዚን ሽም ዝሓዘ እዩ። ኣብ ከምኡ መካትዒ ተፃዋሪ ክኸውን ኣለዎ። እዚ ከምቲ ዓንተቦ ዝበልናዮ ንሶም ንሕና them and us ክኸውን የብሉን። ግን ከምታ ዝበልክዋ ኣብ ሲነማ ኣትየ ኣነ ሓዊ ባርዕ ተላዒሉ ክብል ዴሞክራሲ ኣይኮነን። ስለዚ ንስኹም እውን ከምኡ ኣብቲ ናይ ምስማዕ ዝበሎ ንጉስ ሰላም ፅቡቕ ነጥብታት እንድዩ ምፅኡ፣ ግን ኣብኡ ከመይ ጌርና ንኣልዮ እቲ ኢሞሽናል ክስታይ ናህና ትሑት ኣሎ ኢልዎ። ዓንተቦ ዝበልናዮ እቲ ማሕበራዊ ፀጋታትና ነምፃዮ፣ እቲ ሶሻል ሂሊንግ ዝበልናዮ ፍወሳ፣ ማሕበራዊ ፍወሳ ባዕልና ብከኒና ብሞርፊን ዘይኮነሲ ብድራግ ዘይኮነሲ ባዕልና ኣጆኺ ኣጆኻ መንእሰያትና ካብ ዘለዎ ንክወፁ መዓዝ መፂኻ ኣበይ መፂኻ ኮሚኒቲ ኣለና ዲ ዓቕሚ ጌርና ሓበሬታ እንታይ ንህቦም? ዶላራት ኣይኮናን ክንህቦም እኮ ዶላር ኣብዛ እውን ኣየድልዮም እዩ። ስለዚ ሲ ብዙሕ ኣሎ እቲ ምስማዕ ዝበልካ ኢኻ እቲ ሊስኒንግ ፀገም ኣሎ። ወያነ ኢልካ ምስ ጀመርካ ጌና ከይወዳእኻ ጌና ከይወዳእኻ ሓደ ካብቲ ንሪኦ ፀገማት ወይ ደኣ እቲ ርእስትና ስለ ዝውስኖ እዩ እምበር ምስማዕ በብዓይነቱ ምስማዕ ኣሎ። ሕጂ ንኣብነት ብዙሕ ግዜ ኣባና ንሪኦ ሰማማዓ እንታይ እዩ? ሊስኒንግ ሂሪንግ ኣይኮና ንብል ዘለና። ሂሪንግ ኣብ ዶክተር ከይድኩም ኢኹም ሂሪንግ ቴስት ትገብሩ። ሊስኒንግ ኣነ ክዛረብ ከለኹ ፅን ኢልካ ሰሚዕካ እቲ ዝበልክዎ ዝተረዳእካ ተረዲኡካ፣ ዘይተረዳእካ ሕቶ መልሲ ምሃብ፣ ሕቶ ምሕታት። ንሕና ግን እንታይ ንገብር? ብዙሕ ግዜ ዝተባህሉ ክዛረብ ከሎ ሓደ ሰብ እንታይ ኢለ ክምልሸሉ እየ ኢልና ኢና ንሓስብ ዘለና እምበር ብዛዕባ እቲ ዝዝረብ ዘሎ ኣይኮነን ነስተብህል። እንታይ ክምልሸሉ እየ፣ እንታይ ክምልሸሉ እየ ኢልካ ትሓስብ ተሊኻ ከዓ ክልተ ነገር ክትገብር ኣይትኽእልን ኢኻ። እንዳሓሰብካ ሊስኒንግ፣ እቲ ሪል ሊስኒንግ፣ ኢንተርናል ሊስኒንግ ንብሎ ክትገብር ኣይትኽእልን እያ። ካልእ እቲ ፎካስ ሊስኒንግ ንብሎ ንኣብነት እዚ ቦዲ ላንጉጅ ሕጂ፣ ቦዲ ላንጉጅ ሕጂ ቦዲ ላንጉጅ ግን ከመይ ይገብር ዓይነይ፣ ገፀይ ከመይ ይገልፅ፣ ከመይ ኢለ ኮፍ ኢለ ኣለኹ ምሳኻ ክዛረብ ከለኹ፣ እዚታት ሕጂ እቲ ፎካስ ሊስኒንግ ንብሎ እዩ። ካልእ እቲ ግሎባል ሊስኒንግ በቃ ኩሉ ሰውነትካ በቃ ተገዲስካ ቦዲ ላንጉጅ ድዩ፣ ዓይንኻ ድዩ፣ እዝንኻ ድዩ ሂብካ ነዚ ሰብ እዚ፣ ሓንጎልካ ድዩ ሂብካ ትሰምዖ፣ ሽዑ ትምልሾ ናይ ብሓቂ ጥዑይ መልሲ እዩ፣ ብሱል መልሲ። እዚ ግን ጎተና ወይ ንጉስ ሰላም ክዛረቡ ከለውስ እስከ እንታይ ኢለ ክምልሸሎም እየ ኢለ ይሓስብ እንድሕር ኣይሰማዕክዎን እቲ ዝበልዎ believe it or not። ሕጂ እዚታት ከነማዕብል ይግባእ። ፅን ኢልካ ምስማዕ ኣየማዕበልናዮን believe it or not። ሓደ ካብቲ ማሕበራዊ ፀጋና ኣቦታትና ኣብ ባይቶ ኣይነው ንኣሽቱ ኢኹም ንስኻትኩም ኣብ ባይቶ ገለ ናይ ዓድና ኣየርከብኩምሉን። ባይቶ እንተኸይድኩም ብኢዶም እዮም ዝፍርሙ ኣቦታትና፣ ብኢዶም በፃብዕቶም ፅን ኢሎም ክስቶ ተዛረብ፣ ክስቶ ተዓቢ፣ ክስቶ ምርሓና፣ ክስቶ ኖ ስጋ ክስቶ ይሓይሽ፣ ስጋይ ስጋኻ እንዳተባህሉ ፅን ኢሎም ክትሰምዖም ከለኻ ኣየናይ PhD ዝወደአ ሰብ፣ ኣየናይ 20 ዶክትሬት ዲግሪ ዘለዎ ሰብ ከምኦም ይሰማማዕ ኣይረኣናን። ስለዚ እቲ ሶሻል ካፒታል ናህና ዝበልናዮ ንምለሶ ናብ ቦትኡ። እቲ ኢሞሽናል ብዙሕ የምፅእ ኣሎ ንጉስ ሰላም ሓቁ እዩ። ምክንያቱ ፀቕጢ ዘለዎ ሰብ ናቱ ኢሞሽንስ ተፕሲ ተርቢ እዩ ዝኸውን። በቃ ዓበድበድ እዩ ዝብል እቲ ኢሞሽን እውን። እቲ ኢሞሽን ክንብል ከለና እቶም ሆርሞንስ ነብስና ዝፍንዎም፣ ነብስና ዝፍንዎም። ስለዚ እዚታት ነማዕብል። ብዙሕ ነገራት ኣሎ ኣብ ኢድና፣ ኣብ ኢድና። እቶም ከንቁሩና ዝደልዩ ናብቶም ክኹሕሉና ዝደልዩ ክንቅይሮም ንኽኣል። ክኹሕሉና፣ ከፀባብቑና፣ ብሰላም ክርድኡና፣ ክርድኡና። ስለዚ ምርድዳእ ፈጢርና፣ እቶም ቢሄቪየራት ከም በዓል ሳይኮፓት ዝበልናዮም ቢሄቪየራት ኣለሊና፣ እቲ ናይ ምስማዕ ዓቕምና ተሐይልና ክንቅይሮ ንኽእል ብዙሕ ነገር እንዳቐየርና፣ እቲ ዘይንቕይሮ ነገራት ከዓ ከም ሰብና እንዳተቐበልና ንቕድሚት ምኻድ። እዚኣ ናተይ ርእይቶ። ስለዚ እዚኣ ወዲአ ኣለኹ። ዶክተር፣ እንዳተሰከፍና ክንዛረበካ ወዲእና እንዲና ክንብል ጸኒሕና። ሕጂ ግን ኣርባዕተ ሰባት ከዓ ይረኣዩ ኣለዉ። ከመይ ኢና? እንድዒ ክንህቦም ዶ ዕድል ዋላ ካልኣይ መዓልቲ ክንረኽበካ ኢና? ከመይ ይሓይሽ? እሞ ርኢኻ እንታይ መስለካ? ሓደ ክንካታዕ ኣብዚ ዓዲ ሕጂ ጸገማት እንታይ መስለካ? ስትረስ ማነጅመንት ምሽ ክንካታዕ ውዒልና? እወ። ስትረስ ማነጅመንት፣ ምሕደራ ግዜ፣ ምሕደራ ጸቕጢ ክንብሎ። ሕጂ ኸዓ ናይ ግዜ ታይም ማነጅመንት ኸዓ የድልየና ኣሎ። ስለዚ ግዜና ኸዓ ከኤርትራውያን ሓደ ካብቲ ጸቕጢ ዝፈጥረልና ጎተና ቆጸራ ጌርና ሰዓት 5 እንድሕር ኢለካ እሞ ሰዓት 5:30 እንድሕር ትመጸኒ ኮይንካ ምሳኻ ኣነ ቆጸራ ኣይገብርን። እዛት ክንመሃሮ ኣለና። እቲ ጸቕጢ ሓደ ካብቲ ኩሉ ስለ ዘይንኽእል ከምቲ ሓፍትና ዝበለቶ ዓንተቦ እታ ቅንኢ ኢላ ምሽ ኩሉ ከምቲ ሓደ ናይ 2 ሰዓት ናይ ሰዓት ሰሚናር እምበር ታይም ማነጅመንት ከዓ ባይ ዘ ወይ ኢንፋክት እትየያ ነይራ ኣነ ደሓር ደሓን ክትመፅእ ኣብ ገለ ኢለ ገዲፈያ እምበር ካብቲ ጸቕጢ ዝፈጥረልና ሓደ እዩ። ስለዚ ክንደይ ሰባት ኣለዉ ኢልካኒ እሞ? ኣርባዕተ ሰባት ኣለውና። እስኪ ሓድነትና እስኪ ማይክ ደይብኪ ንገርዮ ምናልባት። እወ ዶክተር፣ ኣርባዕተ ሕፅር ሕፅር ኣቢሎም ደሓን። ሕፅር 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 ሕራይ ከነብል። ሕፅር ሕፅር ኣቢልና እምበኣር። ካላስ ናይ መወዳእታ ዶብ ሓላዊ ሓርነት። ክስታይ ዶ ክንገብር? ሓድነትና ክስታይ ክንግበር? ክልተ ሰብ ብሓንሳእ ይሕተቱ። ክልተ ሰብ ብሓንሳእ ይሕተቱ። ነተን ክልተ መለሰ። ክልተ ሰብካ ድሕሪ ይምሉ ይሓቱ፣ ዳሕራይ ንዓን ክልቲአን ገይሩ ይምልሰን። ዶክተር፣ ብኸማ ጌርና ነሕፅራ። ካብዞም ኣዝማሪኖ፣ ኣዝማሪኖ፣ ኣዝማሪኖ ሃብዮ፣ ኣዝማሪኖ። ሕራይ፣ ካብአን ወፃኢ፣ ካብዘን ሕጂ ተባሂለን ዘለዋ፣ ምናልባት ኣያ ዳንተን ወሲኽካ፣ ካብአን ወፃኢ ሕቶ ኣይክንቅበልን ኢና። ብኣዕፀውያ ሓድነትና ሓፍተይ። ድሕሪኡ ዝመፅእ ናብ ርእይቶ እምበር ናብ ሕቶ እዩ። ኦኬ፣ ብኣ ንዕፀዋ ኣላ። ኣለኻ ዶ? እቲ ሕቶ ጽቡቕ ኣቢልኩም፣ ኣሕጽር ኣቢልኩም ፕሊስ፣ ምእንታን እቲ ሰብ ክርድኦ። ሽሽግ ኣለኻ ዶ? ሽሽግ እንድሕር ኣለኻ ኮይንካ፣ ትሰምዓኒ ኣለኻ ዲኻ ሽሽግ? ሽሽግ ኣለኻ ዶ? በቃ ደሓን ሕለፍዮ። ድሕሪኡ ዘሎ ይሕተት እሞ ዳሕራይ፣ ኣብታ ዳሕራይ ይሓትት። ድሕሪኡ ዘሎ ሕለፍዮ። ሕራይ፣ መጽያትኒ ዶ? ዋይ፣ ኣርኪበ፣ ኣርኪበ። መጽያትኒ ዶ? ስማዕ ኣለኹ ዶ? ስማዕ ኣለኹ ዶ? እወ፣ እወ፣ ስማዕ ኣለኻ። ኦኬ። Thank you ዶክተር፣ thank you, thank you, thank you። ብጣዕሚ የመስግን። ብዙሕ ኣስተምህሮ እንዲኻ ሂብካና። ኣነ ከዓ እቲ ከተስተምህረና ድውዓልካስ more or less ፕራክቲስ ክገብሮ እየ፣ ገርመካ። ሕማቕ ሕቶን ሕማቕ ርእይቶን የለን፣ ሕማቕ መልሲ እምበር ዝብል ፍሬዝ ብጣዕሚ መን ኢኻ እሞ? መን ኢኻ እሞ እስኻ? ኣዝማሪኖ እየ። ኣዝማሪኖ። ካልኣይ ግዜ። ኣዝማሪኖ እዩ። እወ፣ thank you። ኣንተ ወይ እቲ ነግራም። እንዲ ጎተና ኣብ፣ እወ፣ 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 እወ። ኣብ ሃታ ሃታ ከለኹ ጽቡቕ ገይረ ኣመዓራርኽዋን ፋሕፋሕ ኣቢለያ፣ ጽቡቕ ገይሩ ዕሪለይ ግን ጎተና፣ thank you። ሕጂ ካልእ ሕቶ፣ ካበይ ዝመጽእ እዚ ባህርያት ናይ ሕብረተሰብና ኣብ ከምዚ ኣናቋቲ ዝኾነ ዛዕባታት ክመጽእ ከሎ፣ ከም ንኣብነት ናይ ኣውራጃ፣ ናይ ሃይማኖት ወይ ገለ ዛዕባታት ክመጽእ ከሎ ኣብ ዝተፈላለየ ማሕበራዊ ሚድያታት ኣብዚ ፓልቶክ ይኹን ኣብ በዓል ፌስቡክ ይኹን ብብዝሒ ይእከብ። ከምዚ ዝኣመሰለ ከምዚ ንስኻ ክተስተምህረና ዝወዓልካ ዋላ ብኣሽሓት ከፊልካ እውን ዘይርከብ ኣስተምህሮ ክርከብ ከሎ ግን ብዙሕ ሰብ ኣይመፅን። ናይ ትምህርቲ ድሌት ሸውሃቱ ጠጠው ድዩ ኢሉ እዚ ሕብረተሰብ እዚ ሲ ዋላ ካብቲ ዝወረዶ ሓሳረ መከራ ዝወረዶ ሽግራት ካብኡ ዝተላዕለ ስትረስ ዶ ገለ ዶ ገለ ክትብሎ ዝወዓልካ ንሱታት ድዩ ኣብዚ ከምዚ ዓይነት ሓደጋ ዘውርዶ ዘሎ ነዚ ህዝቢ ንኣስተምህሮ ፀማም እዝኒ ዝህቦ ዘሎ ከምኡ ኮይኑ ይስምዓኒ እሞ መፅናዕታዊ ክስታያትካ ድሕር ዝገበርካዮ ነገር እንተሎ ኣብዚታት ቁሩብ ክፈልጥ ደሊ ኣለኹ ኣነ። እንታይ ይኾን እዚ ህዝቢ? Thank you ዶክተር። ግርም ግርም ኣዝማሪኖ ሓወይ። እስኪ ካልኣይቲ ሕቶ ንውሰድ። ጽብቕቲ ሕቶ ኸኣ እንደገና ደጊምካ ኣምጺኻ። ኦኬ፣ ሽሽግ እስከ ሶሪ ሓቲትካኒ ነርካ እሞ ማይክ ትሕዛ ትኽእል ዲኻ? ሽሽግ እንድሕር ኣለኻ ክቡር ሓው። ኦኬ፣ ሒዘ ኣለኹ ዶ ሕጂ? ያ ያ፣ ሒዝካ ኣለኻ ወዲ ሞጎስ ነብሲ። ኣነስ ኣብታ ዓንተወይ ላክ ኦፍ ኮንፊደንስ ከም እንታይ ሽሙ ኣልዒልዋ ነይሩ እሞ እዚ ሰባት ላክ ኦፍ ኮንፊደንስ ዘለዎም ክሳብ ክንደየናይ ሓደገኛታት እዮም ኢለ ክሓትት ደልየ። ግርም፣ ናብ መልሲ ሕጂ ዶክተር ናባኻ። ድሕሪኡ ክልተ ሕቶ ክንቅበል ኢና ወይ ሰለስተ፣ ድሕሪኡ በቃ ኣኺሉ እዩ ማለት እዩ። በሲት። ሕራይ፣ ጽቡቕ። ናይ ኣዝማሪኖ ጽቡቕቲ ሕቶ፣ ናይ ሽግሽግ እውን ካበይ ይመጽእ ዝበልካዮ፣ በዚ ኣነ ፍሉይ መጽናዕቲ ዝገበርኩ የብለይን፣ ግን እዚ ናይ ምፍልላይ እንተ ደኣ ርኢና ብመሰረቱ ከም ጸግዒ ምድላይ እዩ። ጸግዒ ምድላይ። ኣነሲ ወዲ እዚ ሃይማኖት እዚ እየ ወይ ወዲ እዚ ኣውራጃ እዩ እዚ ኢለሲ ጸግዒ ንምርካብ፣ ከምዚ ድፋዕ ናይ ምርካብ፣ ከምዚ ኢንሰኪዩር ዝኾነ ባህርያት ዘለዎ ሰብ፣ ብዙሕ ኣፍልጦ ዘይብሉ፣ ብዙሕ ንኣብነት ብዛዕባ እቲ ኣውራጃ እቲ ካልኦት ሃገርና ዘሎ፣ ብዛዕባ እቲ ሃይማኖታትና ኣፍልጦ ዘይብሉ፣ ከምዚ ናቱ ጥራይ እታ ዘለዋ ዓንኬል ንሳ ጥራይ ኮይና ዓለም ትረኣዮ ክኸውን ይኽእል እዩ። ስለዚ እዚ እውን እቲ them against us ንብሎ፣ ንሶምን ንሕናን ምፍልላይ። ንሕና ኢና ክንዲ ንብልሲ ብሪጅ፣ ኣብ መንጎስ ብሪጅ ንገብር። እቶም ሓደ በቲ ቢንቶ ይፍለዩ፣ እቶም ሓደ ካልእ ከዓ በቲ ሓደ ቢንቶ። እዚ ሕጅስ ካበይ ይመጽእ ኣሎ? ጽቡቕ ሕቶ እዩ ናይ ብሓቂ። ግን ካብ ናይ ጸግዒ ምድላይ፣ ካብ ናይ ሴኪሪቲ፣ ከምዚ ቆልዓ ቴዲ ቤር ትህቦ እሞ ይድቅስ። እታ ቴዲ ቤርሲ ሴኪሪቲ ብላንኬት እያ፣ በቃ ሴኪሪቲ እያ ትህቦ። ካብቲ ዘለዎ ፍርሒ፣ እቲ ጸልማት፣ እቲ ገለመለ። እዚ ኸኣ ናይ ከምኡ ዓይነት ሰባት ባህርያት እዩ። ሓደ ካብኡ እውን፣ ሓደ ካብኡ ካብቲ ናብዚታት ዝመርሖም ሰባት እውን እቲ ጸቕጢ እውን። ምኽንያቱ ጸቕጢ ዘይቅሱን ህይወት እዩ ዝህበካ። ሕማቕ ሕማቕ ከም ትሓስብ እዩ ዝገብረካ። ሕማቕ ማለትሲ እዚ ወዲ ሃይማኖተይ ኣይኮነን፣ ጸላእየይ እዩ። እዚ ወዲ ኣውራጃ ኣይኮነን። Them against us ኢልና ዝወዓልና። ምስ ሰብካ የባእስወካ እዩ፣ የባእሰካ። እቲ ማይክሮ ኣግሬሽን ክንብሎ ዝወዓልና፣ ንሰብ ምጥቃዕ። ትተሓሳስባ እውን፣ ትተሓሳስቡ እኮ ሰብ እዚ፣ እቲ ብጸቕጢ ዝተጠቕዐ ደብዛዝ ኢልናዮ ምሽ፣ ክላውዲ፣ ከምዚ ደበናዊ፣ ከምዚ ሓበላ ገለ ዝሸፈኖ፣ ተሓሳስቡ እውን ከምኡ እዩ። ብሩህ፣ እዚ ሳዕቤን እዚ ሲ፣ ኣነ ሲ ሙሉእ ዓደይ ሰፋሕፋሕ ኢለ ካብ ጫፍ ናብ ጫፍ ተኸድኩ ዶ ሕሸኒ? እዛ ክንዲ ቁሸት ዘይትኣክል ኣውራጃ። ባይ ዘ ወይ፣ ኣውራጅኡ ዝፈልጥ ካባና ሓደ ሰብ ሕተቱ እሞ፣ ኣብ ዝኾነ ግዜ ኣውራጅኡ ዝፈልጥ ኤርትራዊ ኣምጽኡለይ እሞ፣ ኣነ ብእውነት ገለ ስኮሜሳ ዲና ንብል ነበርና ዝቐደም፣ ገለ ክኸፍል ኣነ። I dare you ዝብልዎ። መን እዩ ኣውራጅኡ ዝፈልጥ እስከ ንገሩኒ። እታ ዓዲ ሜይቢ እታ ዝተወለድናላ ንፈልጣ ኢና። ኣብታ ከባቢ ከዓ ሜይቢ እሱ ከማን ንኣሽቱ ከለና እዩ። ንኣሽቱ ከለና ኣብታ ከምታ ዝበለቅዎም ክመሃር ከለኹ። ካልእ ግን 30 ዓዲ ኣሎ ኣብቲ ኣውራጃ። መን ኣሎ ነዚ 30 ዝፈልጦ? ወዲ ኣውራጃ እገለ ኣነ ክብል ከሎሲ እንታይ ማለት እዩ? ንመን እዩ ዝውክል ዘሎ? መን ከ ወኪልዎ? ስለዚ እዚ ካብቲ ጸቢብ ኣተሓሳስባ ካብቲ ካልኦት ኣውራጃ እውን ከምቲ ናቱ ኣውራጃ ከም ዝሕበኑ፣ ከምቲ ናቱ ኣውራጃ ጸጋታት ከም ዘለዎም፣ እቲ ናቱ ኣውራጃ እውን ብዘይ ካልኦት ሓንቲ ትርጉም ከም ዘይብላ እውን ዘይፈልጥ። ሓንቲ ኣውራጃ ንበይና ንውሰድ ኣብ ዓድና ሕጂ ፈሊና እስኪ ዋላ ኮሪዕና በቃ እዚኣ ኣውራጃ ኢልና እስኪ ንነጽላ እሞ ነውጽኣያ እሞ እንታይ ክትኮን እያ? እንታይ ትኸውን? ዓዲ ከማን ትሓይሽ፣ ዓዲ ከማን ጠጠው ትብል እያ ንበይና። እንታይ እዩ እዚ? ሕጂ እዚ ካበይ ይመጽእ ኣሎ? ስለዚ እቲ ከምቲ ዓንተቦ ዝበልናዮ እውን እቲ ሆሪዞንታል ቫዮለንስ ኢልና ነርና፣ ጎድናዊ። እቲ ንጎድንኻ ዘሎ ምሳኻ ኮፍ መባህልቲ ንዕኡ ቫዮለንስ ምግባር። እቲ ልዕለኻ ኮፍ ኢሉ ኩድጭ ኢሉ ዘሎ ኣብ ርእስኻ ከም ኮረሻ ገይሩ ግን ትንሕፎ ማለት እዩ። ካብኡታት እዩ ዝመጽእ እዚ እቲ ጎድናዊ ቫዮለንስ። ማዕረ ምሳኻ ክርስትያን እንተኮይነ ኣነ ኣስላማይ ማዕረ እዩ ኣብ ጎድነይ ኮፍ ኢሉ ኣሎ። ኣብ ልዕለይ ኩድጭ ኢሉ ኣይጭፍልቐንን ኣሎ። እቶም ከምኡ ዝገብሩ ሰባት ከዓ ባይዘወይ ነቲ ጎድናዊ ቫዮለንስ ነቲ ሆሪዞንታል ዝበልናዮ ንዕኡ እዮም ዝፈልጡ። ኣብቲ ሓደ ምስ ዝመፁ ከዓ ፈራሓትን ሓንቲ ስጉምቲ ዘይወስዱን እዮም። እቲ ቨርቲካል ቫዮለንስ ዝብሎ እቲ ምስ ጨቋኒኻ ስታይ ዝገብር። ስለዚ ብዙሕ ናይ ባህርያት ንርኢ ኣለና እንዲና ናይ ፀቕጢ ዘጥቅዖ ሰብ እዚታት ገለ ካብኡ እዩ። እዚ ፀግዒ ምድላይ፣ ውሱን ሕብረተሰብ ወይ ውሱን ሃይማኖት ምድጋፍ፣ እዚታት ካብቲ ሓደ ፀቕጢ ዘምፅኦ ዘሎ እዩ። ሓንቲ ዘይጠቐስኩዋ ብዙሕ ክጠቕሳ እንዳበልኩ ከማን ኣብ መንጎ ትመልቆኒ ዝነበረት እዚ ናይ ነብሰ ሳንሱር፣ ሰንሰርሺፕ ንፈልጦ ኢና ኩልና። ሰንሰርሺፕ እንታይ ማለት እዩ? ሓደ ፅሑፍ፣ ሓደ ስነ ጥበብ፣ ሓደ ደርፊ፣ ናብ ሓደ ተዋስኦ፣ ናብ ሓደ መንግስታዊ ትካል ወይ ሓደ ትካል ተቕርቦ እሞ ኖ እዚ ይፍቀደልካን እዩ፣ ኖ እዚኣ ቀይራ፣ ኖ ማለት እዩ። ስለዚ ሰንሰርሺፕ ጌጋ እንድዩ ብመሰረቱ፣ ጌጋ እዩ። ናይ ምዝራብ ናይ ምፅሓፍ መሰልካ ዝግህስ እንድዩ። ናይ ነብሰ ሳንሰርሺፕ ግን የድልየና እዩ ብመጠኑ፣ ብዙሕ ከይበዝሐ። ብዙሕ እንተበዚሑ እዚኣ ዶ ብሉኒ፣ እዛ ዘረባይ ነቕፍዋ ዶ፣ እዛ ርእይቶይ ጌጋ እያ ክብሉኒ እዮም ክወስደልካ እዩ። ርእይቶ ዘይብልካ ክትተርፍ ኢኻ። ግን ንኣብነት ኣብ ሃይማኖት ዝምልከት ንሃይማኖትና ዘናውት ሰንሰርሺፕ ግበር ኣሎ ነብስኻ። ሚሐ ሚሐ ኣምፅእ፣ እዚ ደቂቕ ኣዴታትና ወይ መንፊት ዝብሎ ብኡ ጌርካ ንፈዮ እቲ ዘረባኻ፣ ወይ ኣውራጃ እንተኮይኑ ወይ ሓደ ዓሌት እንተኮይኑ። እዚታት ግን ናይ ነብሰ ሳንሰርሺፕ፣ ሰልፍ ስፖንሰርሺፕ የድልየና እዩ። እዞም ናይ ዝፈላልዩ ዝውዕሉ ግን እዚ ነብሰ ሰልፍ ሰንሰርሺፕ እውን የብሎምን። ሳድሊ ኣብ ሓደ ሰንሰርሺፕ ዘለዎ ሶሳይቲ ግን እዚኦም ሰጥ ኢሎም እዮም ዝኸዱ። ኣውራጃ ኣይትንክፉ፣ ሃይማኖት ኣይትንክፉ። ስለዚ ብሓቂ ንነብስና ቀይርና ንሕብረተሰብና ተራ ክህሉ። ኣዝማሪኖ ዝበላ ዘሐጎሰኒ ሓንቲ እንታይ እያ? ብዘይካ እቲ ፅቡቕ ሕቱ እቲ ክንዛረበሉ ዝወዓልናሲ ይትርጉመ እየ ኢሉ። ሕጂ ንዓኻ ከም ሓደ ፎካል ፐርሰን ክንጥቀመልካ ይግባእ። ምሳኻ ንኣብነት መን ይራኸብ፣ መን ይውዕል፣ መን እዮም ኣዕሩኽካ፣ ነዚኦም ኢንፌክት ክትገብሮም፣ ከምዚ ቫይረስ ኢንፌክት ዝገብረና ዘሎ ፅቡቕ ኢንፌክሽን ከተተሓላልፎ ናብኦም። ምክንያቱ ከም ዝበልናዮ ብዛዕባ ፀቕጢ ሌክቸር ግብር ኣቢልካስ ሰብ ልውጥ ኢሉ I'm fine ክብል ኣይንፅበዮን ኢና። እዚ ነዊሕ ናይ ሓንጎልና ምምርማርን ናይ ለውጢ ድልየትን ካብ ፅላለ ምውፃእን፣ ከምቲ ዝበሎ ኣነስታይን ሓደ ነገር ደጋጊምካ ሰብ እንዳፈላለኹ ሃይማኖት እንዳፈላለኹ ኣነሲ ጥዑይ ሰብ ክኸውን ምፅባይ፣ ከምቲ ኣነስታይን ዝበሎ እዚ ፅላለ ኢልዎ። ፅላለ ክንወፅእ እንተኮይንና ኣተሓሳስባና ክቕየር ኣለዎ። ስለዚ ፅቡቕ ኣዝማሪኖ፣ I hope ንካልኦት ኢንፌክት ክትገብር ከተመሓላልፎ እዚ ትገብሮ ዘለኻ ብወገንካ ሓደ ሓደ ካብዚ ዝተባሃልናዮ ሎሚ ከዓ ኣብ ዝርርብ እንዳምፃእኻ ድዩ ኣብ ገለ ከዓ ክነማዕብሎ ይላቦ። ናብ ናይ ሽሺ ክሓልፍ ፅቡቕ እንዲ ትሕቶ። ሰልፍ ኮንፊደንስ ዘይብሎም ሰባት ሲ ክሳብ ክንደይ ዋዕ ሓደገኛታት ክኾኑ ይኽእሉ እዮም። ሰልፍ ኮንፊደንስ ዘይብሉ ሲ ሰልፍ እስቲም እውን ክህልዎ ኣይክእልን እዩ። ሰልፍ እዚ ነብስኹም ፍተው ዝበልናዮ ነብሱ እውን ፕሮባብሊ ኣይፈቱን እዩ። ሰልፍ ኮንፊደንስ ተዘይብልካ በቃ ብኮንፊደንስ ናይ ካልኦት ኢኻ ትምራሕ። ናይ ካልኦት ሽሽግ ከም ዝበል፣ ምክንያቱ እቲ ናትካ ቃላት ኮንፊደንስ ኣይትኣምነሉን ኢኻ። ጥዑይ እዩ፣ እዚ መርገፀይ ክትብል ኣይትኽእልን ኢኻ። ስለዚ ሓደገኛታት እዮም ሰልፍ ኮንፊደንስ። ክንጥንቀቐሎም ድማ ኣለሊና ኦቨር ኮንፊደንት ምዃን ጌጋ እንድዩ። ኦቨር ኮንፊደንት ከምቲ ፐርፌክት እየ ኣነ ኣንተቦ ፐርፌክሽን ኣይንፀበ ኢልና ምሽ ፐርፌክት ምዃን ጌጋ እዩ። ኣነ በቃ ኮንፊደንት እየ። ኦቨር ኮንፊደንት ኮይንካ ክሳድካ ንላዕሊ ገቲርካ ትዕቢተኛ ኮይንካ ናብቲ ናርሲሲስት ገፅካ ክትከይድ ኢኻ ማለት እዩ። ስለዚ ሰልፍ ኮንፊደንስ ዘይብሉ ሰብ ነብሲ ኣኽብሮት ክህልዎ ኣይክእልን እዩ። ናብ ካልኦት ኣኽብሮት ክህልዎ ኣይክእልን እዩ። ብናቱ ኣተሓሳስባ እውን ክምራሕ ኣይክእልን እዩ። ስለዚ ኣብዚታት ክንጥንቀቕ ይግባእ። እንተኽኢልና ኮንፊደንስ ናቱ ቢልድ ክንገብሮ ክንሕግዞ ኣለና። ንኽእል ኢና ኸዓ። ኣጆኻ ንፉዕ እኮ ኢኻ፣ ከም ሰብካ ኢኻ። ኩሉ ሰብ እንድሕር ሓሲብኩሞ ሲ ዶክተር ይኹን ሓምሻይ ክፍሊ ዝወደአ ይኹን ሲ ነናቱ ዓቕሚ ኣለዎ፣ ነናቱ ተውህቦ ኣለዎ። እቲ ዶክተር በታ መፅሓፍቲ ዘንበበን በታ ተመክሮ ኣለዎ ዝያዳተን እናቱ ዝፈልጠን፣ እቲ ሓምሻይ ክፍሊ ዝወደአ ከዓ ለባም ሰብ ተዳ ኮይኑ ልቦና ኣለዎ፣ መስተውዓሊ ኣለዎ። ስለዚ ንኮንፊደንስ ንሰብ ቢልድ ንግበር። እታ ምቁሓሓል ዝበልናያ ንፉዕ እኮ ኢኻ ነቲ ሕማቕ ኣባና ሕጂ ብዙሕ ግዜ ወይ ደኣ ባህሊ ይወቅስ ኣሎ ብዙሕ ከይትብሉን እምበር ኣባና ብዙሕ ግዜ ዝረአ ሓደ ሰብ 3 ሰዓት እንድሕሪ ፅቡቕ ተዛሪቡ ኣይንጠቕሶን ኢና። እቲ ፅቡቕ ብዙሕ ግዜ እየ ዝብለኩም ብብዝሒ ኣብ መንጎ ኤርትራውያን ሓንቲ ምሉእ ተኢላቶ ግን ከምዚ ገይሩ ንመንግስትናስ ከምዚ ኢልዎ ብሉኻ። ሓንቲ ምስቲ ድሕሪኡ ዘሎ ምስቲ ቅድሚኡ ዘሎ ሓደ ሓረግ እኮ ኣሎ። ሓረግ እዚ ሰንተንስ ንብሎ ናይ ኣረፍተ ነገር ንብሎ ብምሉእ መንጎ በለ ከምቲ ዓንተቦ ዝጠቐሳ ንጉስ ሰላም ወያነ ትብል ቃል ድሕሪ ምፅኣ ኣነሲ ንወያነ እዚ ደጋፊ እዩ ወይ ወያነ ዘባእሱና ዘለዉ ኢለ እንድሕሪ ጎይ ኣነ ናብኡ እዚ ሕጂ ዝንጥል ኣቢልካ ነገራት ከየፅናዕኻ ከይሰማዕኻ ምኻድ ማለት እዩ። ስለዚ ሰልፍ ኮንፊደንስ ክንሕግዞ ንኽእል ኢና። ንሰብ ብብዙሕ ኣብ ፀቕጢ ክንሕግዝ ንኽእል ኢና። ግድን ሳይካትሪስት፣ ሳይኮሎጂስት፣ ናይ ፓብሊክ ሄልት ዶክተር ዘይኮንካ ኣይኮነን። ኩልና ዓቕምና ኣለና። እቲ ማሕበራዊ ፀጋ ዝበልኮ እኳ ኣነ ነዚ እየ። ማሕበራዊ ፀጋ ከዓ ኣብ ዩኒቨርሲቲ ከይድካ ተምፅኦ ዶክትሬት ወይ ማስትሬት ኣይኮነን። ንሕና ዝወረስናዮ ክቡር ተኸባቢርና ከም ንነብር ዝሕግዝ ባህሊ ኣለና። ኣንፎርቹኔትሊ እዚ ባህሊ እዚ ሕጂ ይሕከኽ ኣሎ፣ ይሕግሐግ ኣሎ። ምሕግሓግ ትፈልጥዎ ዲኹም? እዚ ክንጥንቀቕ ኣለና። ናብቲ መጻኢ ወለዶ ከምዚ ሕድሪ ጀጋኑና ትብልዎ ዘለኹም ናብቲ ሕድሪ ጀጋኑና ዘውረሱና ናብቶም ደቅና ክነሕልፎ እንተ ደኣ ኮይንና ኣብዚ ንሕና ክንፀዋወር ኣለና፣ ክንሰማማዕ ኣለና፣ ክንኮሓሓል ኣለና ናይ ግድን። እንተዘይኮነ ሓደ ጋግ ክፍጠር እዩ። እቲ ባህሊ ናይ ቀደምናን እዚ ሕጂ ባህልና ዝመፅእ ዘሎ ንሪኦ ዘለና ንዕኡ ከዓ ማይክሮ ኣግሬሽን፣ ማክሮ ኣግሬሽን ከማን ብዓበይ ኣግሬሽን ቦምባ እናደርበዮ ከማን ንዕኡ ከበላሽዎ ዝደልዩ ኣለዉ። ነቲ ዕቑር ነቲ ሶሻል ካፒታል ናና እቲ ዕቑር ፀጋና። ስለዚ እዚ ኩሉ እዚ ለሊና ተጠንቂቕና ንዝሕገዙ እንዳሓገዝና ሕብረተሰብና ንነብስና ተለዊጥና ሓደ ዝተለወጠ ከማን ረኺበ ኣለኹ። ዝማሪኖ ደሓንቶ ካልኦት እውን ተስፋ ገብር ጥራይ ኣይገለፅኩምን ሓሳባትኩም እምበር። ስለዚ ብዙሕ ነገር ኣሎ ኢድና፣ ብዙሕ ነገር ኣሎ እንዳረኣናዮ ዝጠፍእ ዘሎ። ብፍላይ እዞም ዝዓበና ከዓ ብዙሕ ነገር ዝጠፍእ ንሪኦ ኣለና እንዳረኣናዮ። ከምዚ ነይሩ ባህልና፣ ብባህሊ ዓሕ ንብል፣ ብምምሕዳር ባሕ ዓሕ ንብል፣ ማይ ጠፊኡልና ዓሕ ንብል። ዓሕ ክኸውን ህይወትና የብሉ፣ ኣይግባእን ከዓ። ብሰላም ናይ ምንባር ከም ህዝቢ ከም ዓለም መሰል ኣሎና፣ ከምኡ ከዓ ክንነብር ይግባኣና። ኣብዚኣ ወዲአ ኣለኹ እምበኣር። ሶሪ፣ ዘረባ ቁሩብ ኣብዚሕካ ከይትብሉኒ። ናይ ብሓቂ ስለ ዝኣምነሉ፣ ዲፕሊ ስለ ዝኣምኖ ብልበይ እዩ ቁሩብ እቲ ዘረባ ብጨቕ እንዳበለ ዝበዝሕ። ኖ፣ ብጣዕሚ ጽቡቅ እዩ ዶክተር። ናይ መጨረሻ ክንደይ እዮም ዘለውና ሓድነት መሃብቲ? ካዕላይ ጥራይ እዩ ዘሎ። እቶም ካልኦት ርእይቶ ኢሉ ዘሎ ሓርነት ሓውና። ግርም፣ ሕራይ። በባቃ እሞ ካዕላይ ይሕተት። እሞ ኣነ ካብታ ሓንቲ ሕቶ መሊሰ ክኸይድ ፍቓድ ሃቡኒ። ሓንቲ ሕቶ ምልሲኻ ዳሕራይ ወዲእና ኢና፣ ክንዓጽዎ ኢና፣ ሽዑ ብግቡእ መዕጸዊ ክንገብረሉ ኢና ዶክተር። ያ። ኦኬ፣ ሕራይ። በቃ ሓድነት ናባኺ። ካዕላይ እንድሕር ኣለኻ ኮንካ ማይክ ናባኻ ክቡር ሓው። ካዕላይ እንድሕር ኣለኻ ኮንካ። ካዕላይ እንድሕር ኣለኻ፣ ካዕላይ 2020። ሰምዓኒ እንተለኻ እንድሕር ኣብያትካ ኣላ ሓደ ሓደ ዋላ ግበረለይ። ካዕላይ ኣለኻ ዶ? ኦኬ፣ የሎን ማለት እዩ። ኸላስ መዛዘሚ ግበረላ ጎተና ክቡር ሓው። ሕራይ፣ ሕራይ፣ ሓድነት መሃብቲ። ቴንክ ዩ። እዋ፣ ዳርጋ 4 ሰዓት ሓሊፉ ዶክተር። ሰፊሕ፣ ነዊሕ፣ ኣዝዩ ጠቓምን ሓጋዝን፣ ክንመሃረሉ ዝግብኣና፣ ናይ ብሓቂ ጽቡቕ መዓልቲ ውዒልና። ንዓኻ ኣድኪምናካ፣ ካባኻ ግን ብዙሕ፣ ብዙሕ፣ ብዙሕ ክጠቕመና ዝኽእል ከኣ ኣስኒቕካና ኣለኻ ሎም መዓልቲ። ከምኡ ስለ ዝኾነ፣ ከምቲ ክንኣቱ ከለና ደይኮነ፣ ካብኡ ንላዕሊ ዓጸፌታ ሕጂ እውን ብሽም ኩሎም እዞም ክሰምዑና ዝወዓሉ፣ ብሽም ኩሎም እዞም ብሕጂ ነዚ ፕሮግራምና ተኸታቲሎም ዝሰምዑኻ ከመስግነካ ይደሊ ዶክተር። ናይ ብሓቂ እዛ ኣርእስቲ እዚ ጠቓምን ሓጋዝን እኳ እንተኾነ፣ ብሰንኪ እቲ ዘለና ሕጽረት ሰብ ሞያ፣ ብዙሕ ግዜ ፈቲንና፣ ግን ክንፍትሾ፣ ክንምዝምዞ ዘይጸናሕና ኣርእስቲ እዩ ወይ ዓውደ ትምህርቲ እዩ። ሎም መዓልቲ ግን ወዲእናዮ እኳ እንተዘይበልና፣ ግን እቲ ቀንዲ ክንፈልጦ ዝግብኣና ኢና ንሓስቦ ብገለ መልክዕ ተተንኪፉ ኣሎ። እዚ ናይ ሎሚ ቀዳማይካ ክኸውን ይኽእል፣ መጨረሻ ከም ዘይከውን ግን ተስፋ ገብር። እዚ ገዛ እዚ ጥራይ መምሃራን ኮንኩም ዘይኮነስ፣ ኣለይቲ፣ መዓቲ፣ ሓበርቲ ኮንኩም ክትመጽዎ እውን ጽቡቕ እዩ። ኣቦታት የድልዩና እዮም፣ ኣያታት የድልዩና እዮም፣ መምሃራን የድልዩና እዮም። ስለዚ ጥራይ ነቲ ኣስተምህሮ ምሃብ ዘይኮነ፣ ብርግጽ ንኹሉ ነቲ ስነ ምግባር ክንገብሮ ዝግብኣና፣ ክንከዶ ዝግብኣና ስነ ምግባራት እውን ተኸቲልና ንኸይድ ከም ዘለና ክነረጋግጽ እውን ሓደ ካብቶም ዘኽእሉና ነገራት ንዓኻትኩም ኣብ ጎንና ምስ ንገብረኩም እዩ። ንስኻትኩም ምሳና ከም ዘለኹም ምስ ነረጋግጽ እዩ እሞ፣ እዚ ናይ ሎም መዓልቲ ተማሂርና ኣለና። ክንትግብሮ ኸኣ ዝያዳ ክንክእል ምእንቲ ኸኣ ናትካ ምክትታል፣ ሓልዮት፣ ምኽሪ ኣይፈለየና። ከምዚ ዝዓይነቱ ምናልባት ዘይተተንከፈ ብዙሕ ኣርእስቲ ክህልወና ስለ ዝኽእል፣ እቲ ሽግርና መወዳእታ ስለ ዘይብሉ፣ ሽግር ናይ ህዝቢ ኤርትራ እሞ ኸኣ ኣብ ቀጻሊ እንዳዓበየ ዝኸይድ ዘሎ ስለ ዝኾነ፣ ኣስተምህሮ፣ ቀጻሊ ኣስተምህሮ ዘድልዮ እዩ። ከምቲ ናይ ሎም መዓልቲ ክትበና ዝወዓልካ፣ እዚ ገዛ እዚ ቀጻሊ ናይ ዓውደ ትምህርትኻ ገዛ ክኸውን ደጊመ ብሽም ኩሎም እሓተካ። ካብኡ ሓሊፈ ስለቲ ዝሃብካና ግዜ፣ ስለቲ ዝሃብካና ጠቓሚ ዝኾነ ኣስተምህሮ፣ ስለቲ ዘርኣኻዮ ትዕግስቲ ንኹሉ ዓይነት ሕቶታትና ንምምላስ ዝገበርካዮ ምትዕጽጻፍ ደጊመ ከመስግነካ ይደሊ። ቅድሚ እዚ ፕሮግራም ብግቡእ ምዕጻውና፣ መደምደምታ ሓሳባት ብርግጽ ናይዚ ኩሉ ካብቲ መጀመርታ ዝመሃርካና፣ ካብቲ ካባና ዝቐረበልካ ሕቶታት፣ እዚሲ ክብሎም ይግብኣኒ እዩ ከይበልክዎም ክኸይድ ኣይደልን እየ እትብሎ መደምደሚ ሓሳብ እንተለካ፣ እቲ ማይክ ሕጂ እውን ኣሕጺር ኣቢልካ እቲ ደምዳሚ ሓሳብ ክትበና፣ ሓበሬታኻ ወይ ኣስተምህሮኻ መጠቓለሊ ክትገብረሉ፣ ማይክ ክህበካ እየ። ድሕሪኡ ብግቡእ እቲ ናይ ሎመዓልቲ ፕሮግራምና ክንዓጽዎ ኢና ማለት እዩ። ቴንክ ዩ። ሕጂ እውን ማይክ ንዓኻ ዶክተር። ቴንክ ዩ ጎተና። ብሓቂ ከምዚ ዝበልካዮ እዚ ኣርእስቲ እዚ ኣገዳሲ እዩ። ኣነ ሙሉኡን እኹሉን ፍልጠት ኣለኒ ብዛዕባ እዚ ኢለ ኣይኮንኩን ናብዚ መፅየ። ግን ዕላማይ እንታይ እዩ? መዘራረቢ፣ በቃ ብዛዕባ ፀቕጢ ዝርርብ ክንጅምር፣ ሓደ ቶፒክ ናይ ዕለታዊ ኣጀንዳና ክኸውን እዚ ፀቕጢ እዚ። እሞ ፀቕጢ ከዓ ብዝተፈላለየ መልክዑ ይሃስየና ከም ዘሎ ኣለሊና፣ ነዚ ናብ ምውጋድ ገፅና ክንስጉም ክላቦ ደሊ። ሓንቲ ክላበዋ ዝደሊ እንታይ እያ? እዚ ዝተምሃርናዮ ብሓንሳብ ኩሉ ኣብ ግብሪ ክወዓል ከቢድ እዩ። ግን ከምቲ ዝበልናዮ ከዓ ፍልጠት ዋላ 10 መፃሕፍቲ ኣንቢብካ ኣብ ግብሪ እንተ ደኣ ዘይውዕል ኮይኑ፣ ኣብ ግብሪ ዘይሕግዘካ ወይ ዘይመርሓካ መርሃ ግብሪ ዝብልዎ እንተ ደኣ ዘይኮይኑ፣ ፍልጠት ትርጉም የብሉን። ኣብ ሓንጎልካ ከምዚ ኣብ ገንኢ ዝኣተወ ብርሃን ጽው ኢሉ ኮፍ ኢሉ እዩ ዝነብር። ስለዚ ጎዳእነት ናይ ጸቕጢ ብሓቂ ስትረስ ክትብሎ ከለኻ ከማን ዝያዳ ይስምዓካ፣ እቲ ናቱ ሃስያ፣ እቲ ናቱ መጉዳእቲ ስትረስ ክትብሎ ከለኻ፣ ምናልባት ኣብ ዓድና ጸቕጢ ስለ ዘይንብል ይኸውን። ስለዚ በዚ ዝዓደምኩምኒ፣ ምስ ኣሕዋተይ፣ ምስ ደቀይ ርእይቶታት ንኽህብ፣ ሕቶታት እውን ብዓቕመይ ንኽምልሽ ዕድል ስለ ዝሃብኩምኒ የመስግን። ኣብቲ ትገብርዎ ዘለኹም ቃልሲ ከዓ ከቢድ ቃልሲ፣ ኣነ ሕጂ ን4 ሰዓት መፅየ ኢለ ደኺመ ብል ኸውን፣ ንስኻትኩም ግን ብቐጻሊ ተካይድዎ ቃልሲ ኣብ ዓወት ክትበጽሑ ድልየተይ እዩ። ይምነ ድማ ካልእ መዓልቲ እውን ኣድላይ ብዝኾነ ርእስታት ዓቕመይ ይፈቕዶ እዩ፣ ስርሐይን ወይ ትምህርተይን ክእሎ እየ ዝብሎ፣ ምስ ህዝበይ ክሳተፍ፣ ምስ ህዝበይ ኮይነ ይህን ይህን ክበሃል፣ ክካታዕ፣ ክምልሽ፣ ክሓትት ደስ ብለኒ። ስለዚ ንኩልኹም ንኣለይቲ ንጎተናን ንሓድነትናን እውን ኣብዚ ዳርጋ ምጉሳይ የድልየኒ ነይሩ። ቁሩብ ጸቕጢ ይሕዘኒ ነይሩ ነዚ ናብዚ ፓልቶክ ኣቲኻ ይኣቱ እየ ኣብዚ ዩቲዩብ ገለ፣ ግን ከም ተዛራቢ ኮይነ ንኽኣቱ እውን ዝገበርኩምለይ ምእላይ እውን ታንኪዩ። ብዝተረፈ ርሑስ በዓል ትንሳኤ ይግበረልና። ኩሉ እቲ ንደልዮ ጸጽቡቑ የስምረልና። ብሩኽ በዓል ትንሳኤ እንዳበልኩ ኣብዚ ዓጹ። Edit, type in text. ኣሜን፣ ኣሜን፣ ኣሜን ዶክተር። ንሕና እውን ብወገንና ንዓኻ ንመላእ ቤተሰብካ ርሑስ በዓል፣ ርሑስ ኣውደ ዓመት፣ ርሑስ በዓል ትንሳኤ ክኾነልካ ንምነ። እቲ ናፍቖት ከምቲ ኩላህና ናባኻ እውን ክህሉ ስለ ዝኽእል፣ እዚ ትንሳኤ እዚ ትንሳኤ ናይ ክርስቶስ ጥራይ ዘይኮነ፣ ትንሳኤ ሃገረ ኤርትራ ኮይኑ፣ እዚ ጽቡቕ ከመይ ዝመሰለ ኣስተምህሮ እዚ ኣብ ከምዚ ዓይነት ናይ ፓልቶክ ኣዳራሽ ዘይኮነ፣ ኣብቲ ዝዓበየ ኣዳራሻት ናይ ዓድና ኩሉ ህዝቢ ክመሃረሉ ብዝኽእል መንገዲ ክተቕርበሉ ትኽእለሉ ግዜ ርሑቕ ንኸይከውን ከኣ፣ ኣይ ቲንክ እግዚኣብሔር ብኹሉ እንትንኡ ክድግፈናን ዓድና ከእትወናን፣ እስኻ እውን ምስ ሃብትኻ፣ ምስ ፍልጠትካ ነቲ ህዝብኻ ተገልግለሉ ግዜ ክመጽኣልካ ንምነ። ንሕና እውን ብሓፈሻ ሎም መዓልቲ ጽቡቕ ፕሮግራም እዩ ውዒልና። ከምቲ ዝተቐበልናዮ ንዶክተር፣ ሕጂ እውን እዚ ገዛና ዝለመዶ መፋነዊ ስለ ዘለዎ፣ እስኪ ንዶክተር ከምቲ ዓንተወይ ብዕምባባ ዝተቐበልኩሞ፣ ሕጂ እውን ብዕምባባ ኢኹም ክተፋንውለይ። ዶክተር፣ ምናልባት ካብቲ ኮምፒውተር ርሕቕ ኢልካ እቲ ማይክ ገዲፍካ፣ ድሕሪ እዚ መፋነዊ ፕሮግራም ሰባት ርእይቶ ክህቡ እዮም። ኣብኡ ገለ ጠቓሚ ሓበሬታ ክረክብ እኽእል እየ ኢልካ እንድሕር ተሓሲብካን እንድሕር ግዜ ኣለካን፣ ክትከታተለና ትኽእል ኢኻ፣ ክትሰምዖ ትኽእል ኢኻ ነቲ ርእይቶታት ዝኸይድ ካብ ህዝቢ። ካብኡ ሓሊፉ ግን ኩልኻትኩም እስኪ ኣሕዋት ኩልኻትኩም ናተይ እውን ሓዊስኩም፣ እታ ኣነ ክህቦ ዘይክእል ኣብዚ ሒዘ ስለ ዘለኹ፣ ናተይ እውን ሓዊስኩም ንዶክተር ነያና ናይ መፋነዊ ዕምባባ ሃብዎ ኢኹም። ከምኡ እንዳልና፣ ሓድነትና ሓፍተይ እውን ሕጂ ፍትሕዮም ኢኺ፣ ነዞም ኩሎም ተኣሲሮም ዝወዓሉ የሕዋት ርእይቶኦም ብነፃነት ክህቡ ምእንቲ ክኽእሉ። ስጋዕ ከምኡ ንገብር ግን፣ ኣያና ካብ ዝመሃረና ሓደ ዓቢ ነገር ተስፋ እዩ ዝብል ነይሩ። ተስፋ ክንገብር ኣለና። ብዘይ ተስፋ ሰብ ምዉት እዩ። ሎም መዓልቲ ኩልኹም ምሳና ዝወዓልኩም ከኣ ርሑስ ኣውደ ኣመት ንኹላህና፣ ርሑስ ኣውደ ኣመት የቐንየልና እንዳበልና፣ ኣይደኖ ቅድሚ ናብ ሙዚቃ ምሕላፍና ሓድነትና ሓፍተይ ትብልዮ ተለኪ፣ ከም መራሒት ናይ ኩላህና፣ ናትኪ ቃል ክንሰምዕ። ብዙሕ ዝብሎ የብለይን። የቐንየልና ስኒትና.com፣ እቶም ኩሎም ኣብ ፌስቡክ ኣብ ኩሉ ማዕከናት ትከታተሉና ዝጸናሕኩም፣ ከምኡ እውን ሮም ሕድሪ ጀጋኑ ዶክተር እውን የቐንየልና ብሽመይ፣ ብሽም ምምሕዳር፣ ብሽም ኩሉ ህዝቢ ኤርትራ። እሞ ስኒትና.com ኣነ ክንድዚ ብዙሕ ኣገዳሲ ኣይኮነን፣ ንዕኡ ሙሉእ መዓልቲ ስለ ዝወዓለ ነዚኣ ክብል እየ እሞ፣ ቴንኪዩ። ናባኻ ናብታ ሙዚቃ ክቡር ሓው ጎተና።